ሰላም ብሉጻት፣ ናይ ሎሚ ቪድዮ ብጣዕሚ ኣዝዩ ፍሉይን ወሳንን እዩ ክኸውን። እቲ ምንታይሲ ቅድሚ 3 ዓመት ዝተቐረጸ ቪድዮ ኢና ናባኹም ክነብሎ። ቅድሚ 3 ዓመት ዝነበረ ህይወተይን ሕጂ ዘሎን ብጣዕሚ ኣዝዩ ብዙሕ ፍልልይ እዩ ዘለዎ። ኣብቲ ርእስቲ ከም ዝረኣኹሞ ድማ እቲ ንስኹም ትደልይዎ ህይወት ብኸመይ ክትፈጥሩ ከም ትኽእሉ ካብ ናተይ ህይወት ብዝግባእ እንርእየሉ እዩ ክኸውን። እዚ ቪድዮ እዚ ከምቲ ኣቐዲመ ነገርኩኹም ቅድሚ 3 ዓመት ዝተቐረጸ ቪድዮ እዩ። ሕጂ ሰዓት ዘሎ ህይወተይን እቲ ሽዑ ሰዓት ዝነበረ ህይወተይን ከዓ ብጣዕሚ ኣዝዩ ብዙሕ ፍልልይ እዩ ዘለዎ። ብሃብተይ፣ ብጥዕናይ፣ ብፍቕረይ፣ ብሰላመይ፣ ኩለንትናይ ኩሉ ቅይርይር ኢሉ ድማ ነዚ ምስጢር እዚ ድማ ተጠቒመ እየ ነዚ ነገር እዚ ከተግብሮ ክኢለ። ንዓኹም ድማ ከም ዝጠቕመኩምን ከተተግብሮ እንተ ደኣ ክኢልኩም ድማ ሙሉእ ብሙሉእ ህይወትኩም ከም ትቕይሩን ርግጸኛ እየ። ስለዚ እምበኣር ናብ ዩቲዩብ ቁም ነገር ንምርኣይ ነፍስኹም ንምስሓል ትመጹ እንተ ደኣ ሃሊኹም ኣብ ልክዕ ቦታ ኢኹም ዘለኹም። ምሳኹም ዘለኹ ካልድ ሓውኹም እየ። ሳብስክራይብ ብምግባር ቤተሰብ ኩኑ። ብቐጥታ ናብቲ ቪድዮ ከብለኩም። Everything is energy and that's all there is to it። በቃ ካልእ ነገር የለን። ኩሉ ነገር ኤነርጂ እዩ። እዛ ክሊከር ትሪእዋ ዘለኹም ናይ ባዕላ ኤነርጂ ኣለዋ። ሰውነትና ናይ ባዕሉ ኤነርጂ ኣለዎ። እዚ ማዕጾ ናይ ባዕሉ ኤነርጂ ኣለዎ። እዚ ሞባይል፣ everything it has energy። ኩሉ ነገር ኤነርጂ። ቫይብሬት ዝገብረሉ መጠን ኤነርጂ ኣለዎ። So energy ኻን is neither created nor destroyed። ዲስትሮይ ኣይኮን። So 1 ሚልዮን ትደልዮ 1 ሚልዮን ኣለ ሓቂ is already there። ዲስትሮይ ኣይኮን። Is energy። Money is energy። ማኒ እውን ኤነርጂ። ኤቭሪቲንግ እንተ ደኣ ኮይኑ ማለት እዩ። So match the frequency of the reality you want and you cannot help but get that reality። በቃ match the frequency of the reality you want። እቲ ስኻ ክትኮኖ ትደሊ ዓይነት ኤነርጂ ኣሎ ሓቂ። እቲ ስኻ ክትከፍቶ ትደሊ ዓይነት ቢዝነስ ኣሎ። እቲ ስኻ ክትኮኖ ትደሊ ፐርሰን ኣሎ። You have to be it። ማች ክትገብር ኣለካ ምስቲ ፍሪኩንሲ፣ ምስ እዚ ዘሎ ፍሪኩንሲ you have to match። በቃ ኣተሓሳስባኻ፣ ኣካይዳኻ፣ ኣከዳድናኻ፣ ሓንቲ ክዳን ክትብለካ ትኽእል እያ። በቃ ኣጽሪኻ ግን እታ ክዳን እቲኣ ክትሕዛ፣ በቃ ኣካይዳኻ፣ ናትካ እምነትካ it has to be ልክዕ ብ1 ሚልዮን ኤነርጂ ክትንቀሳቐስ ክትክእል ኣለካ። ትሓስቦም፣ ተንብቦም መጽሓፍቲ፣ ትርእዮ ሶሻል ሚድያ፣ ዘይጠቅም ቲክቶክ ገለ ኣይኮነን። ቲክቶክ ተረኣኻ በቃ ከመይ ጌርካ ቢዝነስ ክትከፍት ከም ዘለካ ዘርኢ ቲክቶክ እዩ። ናትካ ዩቲዩብ ተረኣኻ፣ ዩቲዩብካ ኢስ በቃ ከመይ ጌርካ ቢዝነስ ክትከፍት ከም ትኽእል ዘርእየካ ዓይነት ዩቲዩብ እዩ። ፌስቡክካ ተረኣኻዮ ከምኡ እዩ። ኣዕሩኽትኻ ተረኣኻዮም ከምኡ እዩ። ትውዕለሉ ቦታታት ተረኣኻዮ ኢስ በቃ ንሱ እዩ። ከመይ ጌርካ 1 ሚልዮን ክስራሕ ከም ትኽእል ተረኣኻዮ በቃ ዓበይቲ ኣይድያስ ኢኻ ከተስተኣናግድ ትውዕል። ኣመስጋኒ ኢኻ። 1 ሚልዮን ርክዕ ከም ዘለዎ ሰብ you are በቃ ግሬትፉል። ከምዚ ጌርካ ማች ክትገብር ከለኻ ምስዚ ፍሪኩንሲ you cannot help but get that reality። እቲ 1 ሚልዮን ናባኻ ግድነት ክመጽእ ኣሎ። It's energy at the end of the day። Clear guys? So it can be no other፣ ካልእ መንገዲ የለን። በቃ this is life። ህይወት ብኸምዚ እያ ትሰርሕ። ነዚ ኮንሰፕት እዚ ንምርዳእ we need ሙሉእ ፓራዳይም ሺፍት ምውሳድ። ብሓንቲ እንታይ ዝበሃል ንርድኦ ነገር ኣይኮነን። ግን if we think ናብ ገዛ ርእስና ክንምለስ ተደኣ ጀሚርና ግን this is how life works። ካብዚ ወፃኢ ዋላ ሓንቲ ነገር የለን። This is not philosophy። እዚ ዝብለኩም ዘለኹ ነገር ፊሎዞፊ ኣይኮነን። It is physics እዩ ዝብል ዘሎ ኣልበርት ኣንስታይን። በቃ ካልእ ነገር ኣይኮነን፣ ፊሎዞፊ ኣይኮነን፣ ፍልስፍና ኣይኮነን። It's based በቃ on facts, it's physics። Okay? So እንታይ ዓይነት ኤነርጂ ኢኻ ግን ትደሊ? ምስ ምንታይ ኢኻ ማች ክትገብር ትደሊ? ንኣብነት ናብ ናቲ ክድውል ተደኣ ደሊ ናይ ገዛ ርእሳ ፍሪኩንሲ ኣለዋ። 09 72 ኢለ ዝኾነ ቴሌፎን ክወጽእ እየ። እንተዘይኮይኑ ናብ ናቲ ድውል ኣለኹ ኢለ ናብ ኣሚነ ወይ ናብ ሳባ ኣይድውልን እየ። ናይ ሳባ ክንደይ እያ ቴሌፎና? 09 ናትካ 82 72። ስለዚ በቃ ጽቡቕ ረኺበ ኣለኹ። ናብ 72 እየ ድድውል ዘለኹ ኢለ ናብ 82 ደዊለ ኣለኹ፣ which is ናብ ሳባ። ሄሎ ናቲ። በቃ ናቲ ኣይኮንኩን ኣነ። ደእተኽዎ ፍሪኩንሲ እሱ ኣይኮነን። በቃ ፍሪኩንሲ ናይ መን ከእቱ ኣለኒ? ናይ ናቲ፣ which is 72 ኢለ ከእቱ ክእል ኣለኒ። So ሄሎ እንተ ደኣ ኢለ ኸዓ ናቲ ትረኽበኒ። The same to that life በቃ ብፍሪኩንሲ እያ ትሰርሕ። ካባና ተወሲዱ እዩ ተሰሪሑ ዘሎ ናይ ሞባይል ፍሪኩንሲ ኢስ በቃ ካብ ናትና ተወሲዱ እዩ ተሰሪሑ ዘሎ። ሰብ በቃ ክትድውለሉ ትኽእል ኢኻ ብሓሳብካ። ሓንሳብ ሓንሳብ ኣየጋጥመኩምን እዩ? እው ዳሓሰብኩኻ ደዊልካ ትብሎ ሰብ ኣሎ የለን። በቃ that's life ካባና እያ ተሰሪሑ እዚ። ብዙሕ ብዙሕ በቃ ንፈልጥ ኢና ኢልና ስለ ደዓጸናዮ እምበር ንፈልጣ በቃ እዚኣ እያ። ካብ እዚ ኩሉ ፍልጠት ተዳ ኮይኑ ወዲአ ኣለኹ። እዚኣ እያ ፈሊጠ በቃ ፈልጠ። That's not it። በቃ እንተ ደኣ ማይንድና ኦፐን እንተ ደኣ ጌርና እዚ ኩሉ እዚ ናይ ምፍላጥ ወይ ከዓ ናይ ምርዳእ ክእለት ዓበ ዕድል ኣለና። እንተደይ ኮይኑ በቃ ኣነ እኮ ፈልጥ ኢልና እንተ ደኣ ዓጺንያ፣ ክሎዝድ ማይንድድ እንተ ደኣ ኮይና በቃ ኣይከውንን ኢልና እንተ ደኣ ኦልሬዲ ኣእምሮና ዓጺንያ ፍሪኩንሲ ተተባህለ ኣይንሰምዕና። Because we know። ግን በቃ ኣይፈልጥን እየ ኣነስ ከ ህይወት ብኸመይ ትሰርሕ ኢልና እንተ ደኣ ሓሲብና ግን እዚ ትርእይዎ ዘለኹም ኣብ ዓለም ዘሎ ሙሉእ ምርዳእ ክንወስድ ንኽእል ኢና። ንኣብነት ሞባይል በቃ ካባና ኣምሳል ብምግባር እዩ ፈጣሪ ሰሪሕዎ። ብኸመይ ይመስለኩም ደኣ እሞ ዝኾነ ሰብ ዝሓሰብካዮ ኣጋጣሚ ደዊሉ ናብኡ you have match በቃ ጌርካ ኣለኻ ምስቲ ፍሪኩንሲ። ምስቲ ሰብ እቲ ማች እንተ ደኣ ጌርካ ግድነት በቃ ካልእ ደልየካ ኣሎ። ስለዚ ግን በቃ ፍሪኩንሲ ካብ ሓደ ክመጽእ ክኽእል ኣሎ። ናትካ ኣተሓሳስባ ኣብ ሓደ ደረጃ ክመጽእ ክኽእል ኣሎ። ክሊር? ሶ ንሱ ደይኮንኩን ከረድአኩም ደልየ በቃ ናብ ናቲ ክድውል እንተ ደኣ ደልየ there is ናይ ናቲ ቴሌፎን ኣሎ። ድኽነት ናይ ባዕሉ ቴሌፎን ኣሎ። ሃብቲ ናይ ባዕሉ ቴሌፎን ኣሎ። በቃ ድኻ ንምዃንን ሃብታም ንምዃንን ተእትዎ ፍሪኩንሲ ሓደ እዩ። ማለት ኣብዚ ኾንካ ትጭነቕ እንተ ደኣ ሃሊኻ 09 ገለ መለ ናይ ጭንቀት እንተ ደኣ ኮይኑ ናብኡ ደዊልካ ኣለኻ ማለት እዩ። ስለዚ በቃ ናባኻ ኣትራክት ተገይሩ ድመጽእ ከኣኒ ደወልካሉ እዩ ደልዕለልካ። በዚ በቃ እናተጨነቕካ ኣነ እኮ ኣይኮነለይን ገንዘብ እኮ የብለይን እንዳበልካ ማለት እዩ። መን ከልዕለልካ ትጽበ? 1 ሚልዮን ኣየልዕለልካን እዩ። 10,000 እዩ ሃይ ድብለካ። ክሊር? ማለት ብኡ ትጭነቕ ብኡ ተማርር እንተ ደኣ ኾንካ በቃ እዚ ብዝደሎ ኤነርጂ ናባኻ ኣትራክት ገይሩ ኣትራክት ትገብሮ ወይ ከዓ ናባኻ ትስሕቦ። እሱ the law of attraction ብናትካ ቫይብሬሽን ብናትካ መጠን ኦፍ ኤነርጂ እዩ ዝኸይድ። ክሊር? ሶ በቃ ኣብዚ ሕጂ ሰዓት ኮንካ ግን you can connect with this። ምስ 1 ሚልዮን ኮኔክት ክትገብር ትኽእል ኢኻ። We have that ability። ኣእምሮና ወዮ ደኣ ንጥቕምና ደይኮና ንጉድኣትና ንጥቀመሉ ሃሊና እምበር ድንቅን መስተንክርን ዝኾነ ኣእምሮና ንጥቕምና ክንጥቀመሉ እንተ ደኣ ኽኢልና we have imagination ዝበሃል ናይ ኣእምሮ መሳርሒ ኣለና። ኢማጂኔሽንና ኮፍ ኢልና በቃ ደለናዮም ነገራት ብምስኣል እቲ እንደልዮ ነገራት በቃ ምስ ኮኔክት ንገብር እንተ ደኣ ኮይና ልክዕ በቃ ምስቲ ዓይነት ኤነርጂ ፊል ብምግባር 1 ሚልዮን ድረክብ ሰብ ኣብታ በቃ እሱ ድነብሮ ህይወት ኣብዚ ሕጂ ሰዓት ኣምጺና በቃ እቲ ንሕና እንደልዮ ነገራት ብኣእምሮና ደጋጊምና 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 ንሪኦ እንተ ደኣ ኮይና ኮኔክት ጌርና ኣለና ምስቲ ኤነርጂ። ግድነት ከኣ ናባና ተሳሒቡ ክመጽእ ኣለዎ ማለት እዩ። ክሊር? ሶ ኢማጂኔሽን ናትና ግን በቃ ንጉድኣትና ኢና ንጥቀመሉ ናትና ስእላዊ ኣእምሮና። ምኽንያቱ ቅድሚ 10 ዓመት በቃ ቂም ድሓዝካሉ ሰብ ኣሎ፣ ቅድሚ 5 ዓመት ደይተዓረቕካዮ ሰብ ኣሎ፣ ወይ ደይሰለጠካ ፕሮሰስ ኣሎ ክሰልጠኒ ኢልካ ትምነዮ። ምስኡ ኢኻ ኮኔክት ጌርካ ኣለኻ። ምስኡ ኮኔክት ምግባር ገዲፍካ ግን let's connect በቃ ምስቲ ንሕና እንደልዮ ነገር ብኡ ኮኔክት ጌርካ እምነትካ ብፍላይ ከኣ ፊሊንግ ንሕውሰሉ እንተ ደኣ ኮይና ደስ ድብለካ እንተ ደኣ ኮይኑ at the end of the day ምስ ፈጣሪ በቃ ምስ ፈጣሪ ደለና ኮኔክሽን is ምሳና ምስ ናትና ፊሊንግ እዩ። በቃ ደስ ድብለና እንተ ደኣ ኮይኑ ህይወት በቃ ኣዝያ ቢዩቲፉል ከም ምዃና ህይወት ንሓስብ እንተ ደኣ ኮይና እቲ እንደልዮ ነገራት ፈጣሪ ከም ዝህበና እምነት እንተ ደኣ ሃሊና ብናትና ፊሊንግ መሰረት እዚ መንገዲ እዚ እንዳተገለጸልና እዩ ዝኸይድ። እንዳተገለጸልና ንኸይንከይድ ግን በቃ ኣይንሰምዕና ንሕና። ኣይንሰምዕና ንፈጣሪ። በቃ ተጨኒቕካ ኣለኻ ግደፍ። ትጭነቕ ደጋጊምካ ሕማቕ ሓሳብ ትሓስብ ኣለኻ። ኮኔክት ጌርካያ ዘለኻ ኤነርጂ በቃ ናይ ጭንቀት ኤነርጂ ግደፍ፣ ናይ ድኽነት ኤነርጂ ግደፍ ዛበለካ ፈጣሪ በቃ ኣይንሰምዕና ንፈጣሪ ግን። መልእኽቲ እዩ ዝመጽእ ዘሎ ካብ ፈጣሪ እንተ ደኣ ፊሊንግና ድርበሽ ሃልዩ። በቃ ሓሳብካ ኣስተኻኽል፣ ካልእ ነገር ከይኮንካ ተስተኻኽል። ብንግሆ ተሲእካ እኮ ኢኻ ጸሎትን ምስጋናን ብምግባር ሓሳባትካ ተስተኻኽሎ። ናትካ ፍሪኩንሲ እኮ ኢኻ ተስተኻኽል። ናትካ ስምዒት እኮ ኢኻ ተስተኻኽል። ካልእ ነገር እኮ ኣስተኻኽል ኣይተባሃልናን እኮ። ሶ ንሱ ክትገብር ክትጅምር ከለኻ ኣብ ፈጣሪ ዘለካ እምነት ድማ ልዑል እንተ ደኣ ኮይኑ ብእምነትካ ደረጃ እዚ መንገዲ እዚ እንዳተገለጸልካ ትኸይድ። ትደልዮ ዓይነት ሰብ፣ ትደልዮ ዓይነት ገንዘብ፣ ትደልዮ ዓይነት ኣታዊ፣ ትደልዮ ዓይነት ቦታ፣ እቲ እስኻ ትደልዮ ዓይነት ህይወት በቃ ግጥምጥም ኢሉ ግጥምጥም። Thank you. Thank you. So at the end of the day በቃ እታ ኣብ ደገ ንስእላ ዓለም መጀመርያ ብውሽጥና ኢና ንስእላ። እታ ብውሽጥና ንስእላ ዓለም ኣብ ደገ ግድነት ኮፍ ክትብል ኣለዋ። ካልእ ጥቕሲ ኣሎ፣ ኣልበርት ኣንስታይን ዝጠቕሶ። በቃ our imagination is በቃ ናት ናይ ላይፍና ወርክሾፕ እዩ። Which is ንኣብነት ፈለኛ ተዳወሲና ወርክሾፕ ኣለዎም፣ ሾውሩም ኣለዎም፣ ሓቀይ? በቃ ናትና ወርክሾፕ፣ ናትና ሾውሩም ከኣ ንኣብነት ዓለም ክትከውን ትኽእል እያ፣ ናትና ሾውሩም፣ ናትና ሪዛልት ክኾኑ ይኽእሉ እዮም። ግን ናትና ወርክሾፕ is our imagination። ብኢማጂኔሽን ናትና ንስእሎ ነገር እንተ ደኣ ሃልዩ፣ በቃ ብስእላዊ ኣእምሮና ንርእዮ ነገር፣ ንስእሎ ህይወት እንተ ደኣ ሃልዩ፣ is the preview of life's coming attraction። ኣብ ህይወትና ንዝመጽእ ስሕበት፣ ኣብ ህይወትና ክንረኽቦ፣ ንረኽቦ በረከት ናቱ በቃ ፕሪቪው ኢና ንገርና። ልክዕ ፊልም ትሰርሕ ሓቀይ? ፊልም ክስራሕ ከላ ቅድሚ ዓመት እንታይ ይወጽእ? ትሬለር ይወጽእ ሓቀይ ዶ? Same to that በቃ ብኢማጂኔሽንካ ክትርእዮ ክትጅምር ከለኻ፣ ብጸሎትን ብምስጋናን ጌርካ መዓልትኻ ክትጅምሮ ክትክእል ከለኻ፣ ንግሆን ምሸትን በቃ ካብዚ ምስዚ ኤነርጂ እዚ ፊውዝ እንተ ደኣ ጌርካ፣ ምስዚ ኤነርጂ እዚ እንተ ደኣ ኮኔክት ጌርካ፣ ኮኔክት እንተ ደኣ ጌርካ፣ በቃ ግድነት እታ እስኻ በቃ ትሬለር ትሰርሐላ ዘለኻ ፊልም ኣብ መጨረሻ ተሓቲማ ምውጻእ ዘይተርፍ እዩ። ሶ እንታይ ዓይነት ፊልም እዮም ክትሓትሙ ትደልዩ? ወይ እንታይ ዓይነት ፊልም ኢኹም ኣብ መወዳእታ ዓመት ክትረኽቡ ትደልዩ? ሕጂ ትሬለራ you have to see it። 1 ዓመት፣ 2 ዓመት፣ 3 ዓመት፣ 4 ዓመት፣ 5 ዓመት ክወስደልካ ይኽእል። Of course ክወስደልካ እዩ፣ ብእምነትካ ደረጃ እዩ ዝውሰድ። ብናትካ እምነት ደረጃ እቲ ትደልዮ ነገር ክመጽእ እዩ። በቃ ናትካ እምነት ሓያል እንተ ደኣ ኮይኑ፣ ናትካ ፊሊንግ ሓያል እንተ ደኣ ኮይኑ፣ እስ በቃ ናትካ ኢሞሽን ደስ ዝብል እንተ ደኣ ኮይኑ፣ ምስቲ ፍሪኩንሲ እቲ ማች ትገብረሉ እምነት፣ ብሊቭ ናትካ ሃይ እንተ ደኣ ኮይኑ፣ ውሑድ ዓመታት ክወስደልካ እዩ። ኣብ መንጎ ግን በቃ ብደጋጠሙኻ ሽግራት፣ ብደጋጠሙኻ ዘለዉ ጸገማት እንተ ደኣ ተማርር ኮይንካ፣ ናይ መስርሕ ናይ ለውጢ በቃ ተኸቲልካ ዘይትኸይድ እንተ ደኣ ኮንካ፣ ቁሩብ እምነትካ ትቕንስ እንተ ደኣ ኮንካ ኸኣ፣ ነዊሕ ዓመታት ክወስደልካ ይኽእል እዩ። ከተፋጥኖ ግን ትኽእል ኢኻ። ክሊር? ምኽንያቱ ሓደ ሓረስታይ እንተ ደኣ ሓሪሱ ብዙሕ ግዜ እንታይ ዝግበር ኣሎ? ፈርቲላይዘር ንውስኸሉ ኢና፣ ሓቂ ዶ? በቃ ናትና ፈርቲላይዘር ከኣ is our feeling። ስምዒትና is our fertilizer። ብስምዒት በቃ ደስ ክብለካ ክጅምር ከሎ፣ እምነትካ ዝሓየለ ክጅምር ከሎ፣ በቃ ነቲ ዘርኢ ኣብ ልብኻ ዝዘራእካዮ እንታይ ኢኻ ትውስኸሉ ዘለኻ? ፈርቲላይዘር ኢኻ ትውስኸሉ ዘለኻ። ክሊር? ፈርቲላይዘር ካብ ምውሳኽ ገዲፍካ ግን ግደፍዎ ናብኡ ንምኻድ፣ በቃ ተእትዎ ጻህያይ ኣሎ ካብ ደገ። ኣይከውንን እዩ ካብዚ ዓዲ ከመይ ጌርካ ቢዝነስ ክኾን፣ ደገ ተዝኸይድ እምበር፣ ከምዚ ተዝገብር እምበር፣ ሲንግል እየ፣ ዳብል እየ ዳበልካ ተእትዎ ማለት ተብሎ ታይ ድዩ ማለት ኣሎ። በቃ፣ which is ጻህያይ ተእቱ ኣለኻ ናብ ኣክሰፕት ትገብር ኣለኻ። So ጻህያይ እዚ ኢኻ ንኽድንጉ ድገብሮ ዘሎ። ሓንቲ ካባኹም ድልያ ነገር እንተ ደኣ ሃልያ፣ just በቃ ብንግሆ ተሲና፣ let's be በቃ እቲ እንደልዮ ዓይነት ሰብ ኮይና ንተስእ። At the end of the day በቃ match the frequency of the reality you want, you cannot help but get that reality። እንታይ ዓይነት ሪያሊቲ ኢኻ ትደሊ? You have to connect it። በቃ ምስኡ ኮኔክት ክትገብር ክትክእል ኣለካ። So ከምኡ እንተ ደኣ ጌርካ ከኣኒ በቃ you know ብኸመይ ከም ዝመጸኻ። ምኽንያቱ እንተ ደኣ ኣብዚ ትርእይዎ ሃሊኹም ናይ ኩላትና ሕቶ እንታይ እዩ? ብኸመይ ናብዚ ተበጺሐ? ሓቂ? You don't know። ግን እንታይ ድብል ዘሎ ስቲቭ ጆብስ? You cannot connect the dots looking forward, you can only connect them looking forward። ነዞም ኣብዚ ዘለዉ፣ ነዞም ዶትስ ትርእዮም ዘለኹም፣ ዶት፣ ዶት፣ ዶት ዘሎ፣ በቃ ካብ ድሕሪት ናብዚ፣ ካብዚ ናብዚ ብኸመይ ከም ዝመጸኻ you know። ካብዚ ናብቲ ከም ትኸይድ ግን you don't know። You don't know። You cannot connect the dots looking forward። ፎርዋርድ ዘለዉ ኮኔክት ክትገብሮ you don't know። 10,000 ብኸመይ ከም ትረክብ you know። 1 ሚልዮን ብኸመይ ከም ትረክብ ግን በቃ ኮኔክት ግበሮ ተተባሃልካ እቲ ዶት የብልካን። ግን looking backward, so you have to trust the dots will connect somehow in the future። እዞም ኣብዚ ዘለዉ ዶትስ በቃ ኣብ ፊውቸር ኮኔክት ከም ዝኾኑ you have በቃ እንታይ ክህልወካ ክእል ኣለዎ ብለና ኣሎ። You have በቃ ትረስት ክህልወካ ክእል ኣለዎ። እምነት ክህልወካ ክእል ኣለዎ። እዞም በቃ እቲ ሕልምኻ ከም ዝሰምር፣ ሕልምኻ ንምስማር ዘድልየካ ጉዕዞታት ንኽሰምር በቃ ደድልዩኻ ሰብ ክኾን ይኽእል፣ ደድልየካ ኣታዊ ክኾን ይኽእል፣ ደድልየካ ዓይነት ኤክስፒሪየንስ ክኾን ይኽእል፣ ደድልየካ ዓይነት ኩሉ ነገር ንስኻ ትደልዮ ነገር በቃ ኣብ መጻኢ ኮኔክት ከም ዝኾኑ you have to እምነት ክህልወካ ክእል ኣለዎ። እዚ እምነት እዚ ተምጽኦ ከኣኒ is everything is energy, is on a frequency ኢና ኣለና። ኮኔክት ብምግባር እዩ ምስቲ ፍሪኩንሲ እቲ። በቃ ኤነርጂ ኩሉ ግዜ ንገልጾ ሓደ ሕጊ ከኣ ኣሎ፣ the perpetual transmutation of energy ዝበሃል። Which is በቃ ኤነርጂ neither created nor destroyed ኢልና ኣለና፣ ሓቂ? ኩሉ ግዜ ከኣ ኤነርጂ እንታይ እዩ ምስ ቀያየረ እዩ። ፎርም ናቱ ምስ ቀያየረ እዩ። ንኣብነት ማይ ኣሎ። ማይ እንተ ደኣ ኣውዒንያ እንታይ ይቕየር? እንተ ደኣ ኣዝሒልናያ ከኣኒ በረድ ይቕየር። ግን ኣሎ ማይ የለ? ኣሎ። ንኸነውዕዮ ከለና ስቲም ይቕየር ወይ ከዓ ናብ ኤር ይቕየር። ንኣብነት ኣብዚ ማይ ኣሎ የለን? ኦፍ ኮርስ ኣሎ። ሃይድሮጅን ኦክሲጅን እንተ ደኣ ሃልዩ ክልቲኦም ኣገጣጢምና ማይ ኣብዚ ከነዝንብ ንኽእል ኢና። We just need condenser የድልየና። ንሕና እውን ልክዕ በቃ ሕልምና ደይረኣይ ኮይኑ ክስምዐና ይኽእል እዩ ብሰዓት እዚ። It's energy። 1 ሚልዮን ክትረክብ ትደሊ ትኽእል ትኾን ኢኻ ዝኾነ ቢዝነስ ንምጅማር። So that energy is በቃ on a frequency። ኣሎ የለን ንብሎ ዘለና is በቃ ልክዕ ከምዚ ማይ ማለት እዩ። ሃፋ ኮይኑ ኣሎ እዚ። So እዚ ሃፋ እዚ ናብ መሬት ንኸነውርድ ግን we need በቃ ኤነርጂ እዩ ፎርሙ ክቕይር ናብ ገንዘብ ክቕይር እንተ ደኣ ኮይኑ there are ideas፣ ሓሳባት ኣለዉ። So እዞም ሓሳባት እዚኦም ከኣ we need በቃ ኮንደንስ ክንገብሮ ክንክእል ኣለና። ናትና ኮንደንሰር ፈጣሪ ዝሃበና ከኣ is our imagination። መሳርሒትና is our ኣእምሮና እዩ መሳርሒና። ኣእምሮና ጽቡቕ ጌርና ክንጥቀመሉ ክንጅምር ከለና ካብቲ ዘይረኣይ ዓለም እቲ ሃፋ ዝመስለና ዘሎ ገንዘብ ብኣእምሮና ክንሪኦ ምስ ጀመርና ኤነርጂ ስለ ዝኾነ ድማ ስለ ንኣምን somehow ከኣ በቃ እዞም ዶትስ ኮኔክት ከም ዝኾኑ ንዓና ዘድልየና ሰብ ኣብ መጻኢ ከም ዝመጽእ፣ ንዓና ዘድልየና ገንዘብ ኣብ መጻኢ ከም ዝመጽእ፣ ንዓና ዘድልየና ሰብ ኣብ ሰዓቱ ከም ናትና ድልውነት ብናትና እምነት ከም ዝመጽእ ስለ ንፈልጥ በቃ ኮንደንስ ትገብሮ። ንግሆ ተሲእካ ደጨነቐ የብልካን። It's your life, your responsibility at the end of the day። ተተጨኒቕካ ንኻልእ ሰብ ኣይኮነን ንነብስኻ እዩ ዝኸፍአካ። ሕጉስ ተደኣ ኮንካ at the end of the day it's your life, it's your responsibility ንዓኻ እዩ። በቃ ብንግሆ ተሲእካ ሕጉስ ክትከውን ከለኻ፣ ብንግሆ ተሲእካ በቃ እዞም ዘለዉኻ ጸጋታት ከተመስግን ክትጅምር ከለኻ፣ ኮንደንሰርካ ከኣ ንጥቕምኻ ክትጥቀመላ ክትጅምር ከለኻ፣ እቲ ዘይረኣይ ዝመስል 1 ሚልዮን ድዩ ንስኻ ትደልዮ ገንዘብ ድዩ ኣብ ሰዓቱ ከም ድልውነትካ ማስትካ ግድነት ክመጽእ ኣለዎ። ግድነት ክመጽእ ኣለዎ። በቃ this is how life works። ብኸምዚ ህይወት ትሰርሕ። ክሊር? ሶ ምስ ህይወት ክንጋጨ ዘይኮንና ደልና፣ ግን በቃ ምስ ህይወት ተሰማሚዕና ክንከይድ ክንክእል ኣለና። ክሊር ጋይስ? በቃ ኣብዚ እንተ ደኣ በጺሕካ ከኣኒ፣ ካብዚ ናብቲ እንተ ደኣ ኸይድካ ከኣኒ፣ ደሪፍ ካልእ ዓይነት ሕልሚ ከተቐምጥ ትኽእል ኢኻ። ዩ ኖው ብኸመይ ከም ድመጸካ ናብቲ ንምኽያድ ከኣኒ። ምኽንያቱ ህይወትካ እንተ ደኣ ቀይርካ፣ ህይወት ቤተሰብካ ንምቕያር እውን ካልእ ሕልሚ ከድልየካ እዩ። ኤቭሪቲንግ ኢዝ ኤነርጂ። ናብዚ ኤነርጂ ዶ፣ ኣብዚ እውን እኮ 10,000 ኢልና ኣለና እምበር፣ ትሕቲ እኮ ኣሎ እኮ፣ ናይ ዜሮ ሓደ፣ ናይ ክሳራ ናይ ገለ እኮ ኣሎ ታሕቲ እኮ። ምስኡ ኮኔክት ተጌርካ ኸዓ፣ በቃ ኣብ ዝደለ ነገራት ኢኻ ክትስሕቦ። እንተ ደኣ ምስ ትደለ ኤነርጂ ኮኔክት ጌርካ፣ ናትካ ኢማጂኔሽን፣ ናትካ ኣእምሮ ጽቡቕ ጌርካ እንተ ደኣ ተጠቒምናሉ፣ ኣመስገንቲ እንተ ደኣ ኮይንና፣ ኢፍ ዩ ሃቭ ዓቢ ሕልምታት እንተ ደኣ ሃሊና፣ ብዝገጠምናዮ ኣምፑል ኣብ መጨረሻ ምብራህና ዘይተርፍ እዩ። ታንክ ዩ። ናይ ብዙሓት ሰባት ህይወት ዝቕይር ዘሎ ንመበል 13 ዙር ዝካየድ ሱር በተኻዊ ለውጢ ንኩለንትናዊ ዕቤት ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና። ኣብዚ ታሕቲ ዘሎ ናይ ዋትሳፕ ናምበር ብምጥቃም ክትምዝገቡ ትኽእሉ ኢኹም። ኣብ ክላስ ንራኸበና።